ኣብ ንኡስ ዞባ ሓጋዝ ኣገልግሎት ትምህርቲ ንምስፋሕን ተሳታፍነት ንምዕዛዝን ዝሰላሰል ዘሎ ንጥፈታት ንምሕያል ዝዓለመ ዋዕላ ተኻይዱ። ኣብቲ ብቐንዱ ኣብ ምድንፋዕ ስሉሳዊ ዝምድናታት ወለዲ፣ መምህራንን ተምሃሮን ዘተኮረ ዋዕላ፣ ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ዘለዉ ጸገማት ተለልዮም ክፍትሕሉ ኣብ ዝኽእሉ መዳያት ተዘትዩሉ። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊ ኣሃዱ ካልኣይ ደረጃ መምህር ተኽለሰንበት ዘርኣይ፣ ኣብቲ ንኡስ ዞባ ሳላ ዝተኻየደ ጎስጓሳት፣ ተሳትፎ ተምሃሮ ኣብ መኣዲ ትምህርቲ ዝነኣድ ምዃኑ ጠቒሱ፣ ወለድን መምህራንን ንተምሃሮ ካልኣይ ደረጃ ዝገብርዎ ሞራላዊ ደገፍ ሓጋዚ ተራ ከም ዘለዎ ኣብሪሁ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሳልሕ ኢብራሂም ድማ፣ ኣብ መስርሕ ምምሃርን ምስትምሃርን ከጓንፍ ዝጸንሐ ጸገማት በብመድረኹ እናተኣልየ ጽቡቕ ገስጋስ ይምዝገብ ከም ዘሎ ገሊጹ። ዋዕለኛታት ተምሃሮ ትምህርቶም ብተገዳስነት ክከታተሉ፣ ስሉሳዊ ዝምድና ክድልድል፣ ንተምሃሮ 11 ክፍሊ ዝግበር ምትብባዕ ክቕጽል፣ ኣብ ካልኣይ ደረጃ ዘሎ መሰረታዊ ሕጽረታት ክማላእ ዝብልን ካልእን ርእይቶታት ኣቕሪቦም። ኣብ መዛዘሚ እቲ ዋዕላ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ሓጎስ ኣድሓና ኣብ ዘስምዖ ቃል፣ ምክትታልን ምትብባዕን ወለዲ እቲ መሰረታዊ ረቋሒ ስለ ዝኾነ ብዝለዓለ ክድፍኣሉ፣ ሱታፌ ደቂ ኣንስትዮ ንምዕባይ ድማ ተራ ምምሕዳራትን ዓበይቲ ዓድን ክዓዝዝ ጸዊዑ። ኣብ ኢጣልያ፣ ጀርመን፣ ዞባ ማእከላይ ምዕራብ ኣሜሪካን ብሪጣንያን ዝነብሩ ዜጋታት በብወገኖም ኣብ ዘሰላሰልዎ መደባት ህዝባዊ ዲፕሎማሲ ጥርናፌኦም ብምሕያል ንዓወት ሃገራዊ መደባት ከም ዝሰርሑ ኣረጋጊጾም። ሃብቶም ፍረዝጊ ንዘወሃሃዶ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ነበርቲ ሚላኖን ከባቢኣን ኢጣልያ ብ23 ሚያዝያ ኣብ ዘቃንዕዎ ህዝባዊ ሰሚናር፣ ኣምባሳደር ኤርትራ ኣብታ ሃገር ኣቶ ፍስሃጽዮን ጴጥሮስ ኣብ ዘስምዖ ቃል፣ ሓያል ጥምረትን ስኒትን ከም ህዝብን ሃገርን ምስጢር ሰላምናን ርግኣትናን ምዃኑ ጠቒሱ፣ ቁጠባዊ ብልጽግና ብምርግጋጽ ሓያል ሃገር ንምህናጽ ምውሓስ ማሕበራዊ ፍትሒ ዝሕመረቱ ውፉይ ጻዕሪ ይካየድ ከም ዘሎ ኣብሪሁ። ንኣገዳስነት ዕዙዝ ተሳትፎ ኣብ ወጻኢ ዝነብሩ ዜጋታት ኣብ ሃገራዊ መደባት ልምዓትን መኸተን ብዝምልከት ድማ ኣምባሳደር ፍስሃጽዮን ፖለቲካዊ ንቕሓቶም፣ ውዳቤኦም፣ ከምኡ'ውን ቁጠባውን ሞያውን ዓቕሞም ብምብራኽ ኣብቶም ዝሰላሰሉ ዘለዉ መደባት ኣበርክቶኦም ከዕዝዙ ትጽቢት ከም ዝግበር ኣገንዚቡ። ኤርትራውያን ነበርቲ ሚላኖ ብዘለዎም ጥርናፈ፣ ዲሲፕሊንን ሃገራዊ ፍቕርን ብኣብነት ዝጥቀሱ ምዃኖም ዝሓበረ መሓዛ ኤርትራ ዝኾነ ኣማኻሪ ባይቶ ምምሕዳር እታ ከተማ ዶክተር ኤንሪኮ ማርኮራ ብወገኑ፣ ኣብ መንጎ ማሕበረኮም ኤርትራውያንን ምምሕዳር ከተማ ሚላኖን ዘሎ ዝምድና ዝያዳ ክምዕብል ዘለዎ ድልየት ገሊጹ። ተሳተፍቲ ብወገኖም ጥርናፊኦም ብምሕያል ምስ ህዝቦምን መንግስቶምን ዘለዎ ምትእስሳር ዝያዳ ንምትራር ቅሩብነቶም ብምርግጋጽ፣ ኣብ ልዕሊ ኤርትራ ዝካየዱ ተጻብኦታት ዝኹንን ተሳትፎኦም ኣብ ሃገራዊ መደባት ዘደንፍዕን ውሳነታትን ለበዋታትን ኣሕሊፎም። ብኻልእ ወገን ድማ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ብ22 ሚያዝያ ኣብ ከተማ ፍራንክፈርት ኣብ ዘቃንዖ ኣኼባ ንጥፈታተን ገምጊመን። ኣብቲ ኣኼባ ኣብ ናይ ሽዱሽተ ኣዋርሕ ጸብጻብ ንጥፈታት ጨንፈር ድሕሪ ዝተገብረ ዘተ፣ ሓደሽቲ መንእሰያት ኣባላት ንምምልማልን ንምውዳብን ክካየድ ብዛዕባ ዘለዎ ዕማማት ውጥን ስራሕ ተዳልዩ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ዞባ ማእከላይ ምዕራብ ሕቡራት መንግስታት ኣሜሪካ ብ22 ሚያዝያ ዓመታዊ ሃገራዊ ዋዕለኦም ኣብ ሚኒሶታ ኣቃኒዖም። ኣብቲ ካብ ውዳበታት ህዝባዊ ግንባር ንዲሞክራስን ፍትሕን፣ ሃማደኤ፣ መንእሰያት ህዝባዊ ግንባር ንዲሞክራስን ፍትሕን፣ ከምኡ'ውን ካብ 13 ክፍላተ ሃገር ዝመጹ ዜጋታት ዝተረኽብሉ ዋዕላ፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወትን ሓላፊ ኮማዊ ጉዳያት ምብራቓዊ ዞባ ኣቶ ዳዊት ሃይለን ኣብ ህሉው ኩነታት ሃገርን ኣገዳስነት ንቑሕ ተሳትፎ ዜጋታት ኣብ ምሕያል ግንባርን ዘተኮረ መብርሂ ሂቦም። ተሳተፍቲ ድማ ራእይ ብልጽግቲ ሃገር ንምስማር ኣበርክቶ ኣብ ከከባቢኦም ዝነብሩ ኤርትራውያን ንምዕዛዝ ክሰርሑን ሓቀኛ ምስሊ ሃገሮም ብዝግባእ ከንጸባርቑን ቅሩብነቶም ኣረጋጊጾም። ብኻልእ ወገን፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ በርሚንግሃም ዓባይ ብሪጣንያ ጉባኤ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ህዝቢ ከተማ ባረንቱ ጉልበቱን ገንዘቡን ብምውህሃድ ከምኡውን ኣብ ከባቢኡ ምስ ዝርከቡ ኣባላት ሓይልታት ምክልኻል ተሓባቢሩ ንሓርበኛታት ስንኩላን ኲናት መንበሪ ኣባይቲ ይሃንጽ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ያሲን ሳልሕ። ተቐማጦ ከተማ ባረንቱ ኣብ ከባቢኦም ምስ ዘለዉ ኣባላት ሓይልታት ምክልኻል ተወሃሂዶም ኣብታ ከተማ ክጣየሱ ንዝመረጹ ሓሙሽተ ስድራ ቤታት ሓርበኛታት ስንኩላን ኲናት መንበሪ ኣባይቲ ይሃንጽሎም ኣለዉ። ህዝቢ ብጉልበቱን ብጉልበት ንማእቶት ተወዲቡ ድሮ ሕጂ ኣብዚ ዘለናዮ ግዜ ኣብ ምኽዳን በጺሑ ነቲ ህዝቢ እውን ንሕና ዓቢ ምስገና ምስ ምምሕዳርናን ህዝብናን ኮይንና ናብዚ በጺሕና ምህላውና ብዙሕ ይሕጉሰና። ተሳትፎ ናይቲ ህዝቢ ካብ ዕለት 20 ጀሚርካ ከምዚ ትሪኦ ዘለኻ ብቁጭኡ ብሕምባሽኡ ብገንዘቡ ማዕረ ክንደይ እቲ ህዝብሲ ሓላፍነት ተሰሚዕዎ ነዞም ስንኩላን ምእንቲ ሃገር ኢሎም ዝሰንከሉ ወሸለ ኢሉ እቲ ህዝቢ ናይ ብሓቂ ጽቡቕ ዝኾነ ትርኢት ንርኢ ኣለና ብገንዘቡ ብጉልበቱ። ስለዚ ናይ ብሓቂ መፈጸምትኡ የርእየና እምበር ከምዚ ትርእይዎ እዚ ቀዳማይ ገዛ እኳ ድሮ ኣብ ምኽዳን በጺሑ ኣሎ። ጽቡቕ ኣለና። ኣመሓዳሪ ንኡስ ዞባ ባረንቱ ኣቶ ኣውረልዮ ጃከሚኖ ኣብ ዝሃቦ ሓበሬታ፣ ህዝቢ ባረንቱ ነቲ መደብ ንምትግባር ንዝወሰዶ ተበግሶን ንዘርኣዮ ውህደትን ብምሙጋስ፣ እቲ ኣብ ዝሓለፈ ወርሒ መጋቢት ዝተጀመረ ስራሕ ድሮ ኣብ ደረጃ ምኽዳን ከም ዝበጽሐ ኣረዲኡ። እቲ ቦታ ንስንኩላን ስለ ዝኾነ፣ ሓደ ካብቲ ጸሊም ጽርግያ ብዙሕ ዘይረሓቐ፣ ከምኡ እውን ዝቐረበ ናብ ሕክምና ክኸውን ምእንቲ ኣዝዩ ርሑቕ ክኸውን የብሉን፣ እቲ ከባቢ ከኣ ጥጡሕ ክኸውን ኣለዎ ስለ ዝተባህለ፣ ንከምዚ ዝኣመሰለ ቦታታት ብምፍታሽ እቲ መሬት ኣረኪብና ማለት እዩ። ኣብ ዝረከብናሉ እዋን ድማ እቲ ዝነበረ ርእይቶ ናይቲ ህዝብን ኣብ ግብርን ክንሪኦ ከለና ናይ ብሓቂ ካብቲ ብቃል ዝተባህለስ ኣብቲ ግብሪ ዝያዳ እውን ጎሊሑ ተራእዩ ማለት እዩ። ድሮ ሕጂ እቲ ተበጺሑ ዘሎ ኣብ ሰለስተ ምምሕዳር ከባቢታት ኢና መቒልናየን ዘለና ኣብቲ ግብራዊ ስራሕ። እቲ ሓፈሻዊ ተሳትፎ ግን ናይ 13 ምምሕዳር ከባቢታት ዘጠቓለለ እዩ። ኣብቲ ብደገፍ ኩባንያታት ህንጻ ሙሳ ዓልን ሰገንን ዝሰላሰል ዘሎ ዕማም፣ ምምሕዳር ዞባ ጋሽ ባርካን ንኡስ ዞባ ባረንቱን ንብረት ብምቕራብ ኣበርክቶ ይገብሩ ምህላዎም እውን ኣብሪሁ። እቲ ስራሕ ዘሎ መንበሪ ኣባይቲ ክልተ መደቀሲ ክፍልታት፣ ክሽነ፣ ዓይኒ ምድርን ቀጽርን ዘጠቓልል ኮይኑ፣ ህዝቢ ብተበግሶኡ መዕረቒ ማይ ባስካ ይሃንጸሉ ከም ዘሎ ክፍለጥ ተኻኢሉ ኣሎ። ብወለንትኦም ኣብ ዞባ ጋሽ ባርካ ክጣየሱ ዝመረጹ 16 ስድራ ቤታት ሓርበኛታት ስንኩላን ኲናት፣ እቶም ሓሙሽተ ኣብ ባረንቱ፣ ሸሞንተ ኣብ ተሰነይ፣ ሰለስተ ድማ ኣብ ኣቑርደት፣ ኣፊምቦልን መጎሎን ክቕመጡ ምዃኖም ሓበሬታ ቤት ጽሕፈት ክፍሊ ማሕበራዊ ኣገልግሎት ዞባ ጋሽ ባርካ የነጽር። ኣብ ዞባ ዓንሰባ ምእላይ ስድራ ስውኣት ኮማዊ ስረት ሒዙ ዝያዳ ንኽዕየል ይስርሓሉ ከም ዘሎ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣቶ ግርማይ ቦኽረጽዮን ገሊጹ። መንግስቲ ኣብቲ ዞባ ዓመታዊ ልዕሊ 40 ሚልዮን ናቕፋ ደገፍ ንስድራ ስውኣትን ደቂ ስውኣትን ከም ዝገብር ዝጠቐሰ ኣቶ ግርማይ፣ እዚ ኣብ ምርግጋጽ ማሕበራዊ ውሕስነት ናይቶም ዜጋታት ልዑል ኣስተዋጽኦ ይገብር ከም ዘሎ ሓቢሩ። ስንኩላን ኣብ ኩሉ ዓውድታት ስራሕ ተሳታፍቲ ኮይኖም ኣፍራይነቶም ክብ ንኽብል ብዝወጸ መደብ፣ ኣብ ዝሓለፈ ዓመታት ወለድ ዘይብሉ ልቓሕ ከም ዝተኣታተወ፣ ድሮ እውን ካብቲ ዝተዘርግሐ ልዕሊ 20 ሚልዮን ናቕፋ እቲ 86 ሚእታዊት ከም ተመልሰ ኣብሪሁ። ብዘይካዚ እቲ ጨንፈር ቁጠባውን ማሕበራውን ጸገማት ንዘለዎም ኣስታት 200 ተምሃሮ ኩነታቶም ብምጽናዕ ናይ ዲቪዛ መመዝገቢ ገንዘብን ናውቲ ትምህርትን ከም ዝሃበ፣ 98 ቆልዑ ንዝሓቖፋ 20 ኣለይቲ ዘኽታማት ስድራ ቤታት ድማ ብልዕሊ ፍርቂ ሚልዮን ናቕፋ ከም ዘጣየሰ ኣረዲኡ። ስድራ ስውኣት ኣብ ዝሃቦ ርእይቶ፣ መንግስትን ህዝብን ንዝገብሩሎም ዘለዉ ደገፍን ናብዮትን ብምምስጋን መነባብሮም ንምምሕያሽ ከም ዝሰርሑ ገሊጾም።